زبلنا خبركم تخطتلتنا لومي زبلنا يوم الدلاونا انه جميرم منغستي إثيوبيا إرترا أب ግዛታዋ ሓድነት ኢትዮጵያ ንትፍጽሙ ጥሕሰታት ስጉምቲ ክወስድ ከም ዝኽእል አንፊቱም ሚኒስተር ጉዳይ ወጻኢ ኢትዮጵያ ኤርትራ ኣብ ግዛታዋ ሓድነት ንትፍጽሙ ጥሕሰታት መንግስቲ ዝሓዞ ናይ ምዕቃብ እመርገጺ ንኹሉ ግዜ ከም ዘይቕጽል አጠንቂቖም ሚኒስተር ጉዳይ ወጻኢ ኢትዮጵያ ጌዲዮን ጢሞቴስ ኤርትራ ኣብ ሉዓላውነትን ግዛታዋ ሓድነትን ኢትዮጵያ ጥሕሰታት ትፍጽም ከም ዘላ በመግለጽ መንግስቲ ፌደራል ስጉምትን ዘይሙሳድ ዝሓዞ ናይ ምዕቃብ ኣካይዳ ኩሉ ግዜ ዝቕጽልን ገደብ ኣልቦን ተገይሩ ክውሰድ ከም ዘይብሉ ሓቢሮም እቲ ሚኒስተር ኢትዮጵያ ኤርትራ ቅድሚ ምግንጻለን ድሕሪኡን ኣብ ወደብ ዓሰብ ብዘፍሰሰቶ ልዑል ሃፍቲ ምኽንያት ጉዳይ ዓሰብ ብመንግስቲ ፌደራል በዋናነት ቀዳምነት ዝወሃቦ እዩ ኢሎም ቲንክ ታንክ ሆርን ሪቪውን ዩኒቨርሲቲ አዲስ አበባን በሐባር አበ ዘካይዱን ዲፕሎማሲያታት ዝተፈላልያ ሀገራትን አምባሳደራትን አበ ዝተረኸብሉን መድረክ ፎረም ፖሊሲ እቲ ሚኒስተር ጉዳይ ወጻኢ ነዝገሊጹም ሚኒስተር ጌዲዮን ናይ ኤርትራ ባዕላን ባዕላት መሓደር ሃገር ኮይና ናይ መቕጻል ጉዳይ ኣብ ናይ ኢትዮጵያ ምዝራግ ጸጥታ ምክፍፋልን ዘይመረጋጋዕን ዝተደረኸ እዩ እዚ ድማ ናይ ኢሳያስ ዶክትሪን እዩ ኢሎም ኤርትራ ኣብ ሉዓላውነትን ግዛታዊ ሓድነትን ትንኮያን ጥሕሰትን ከም ዝፈጸመት ድማ ንተሳተፍቲ እቲ መድረክ ኣብሪሁም እቲ ሚኒስተር ጉዳይ ወጻኢ ኣብዚ እዋን ወታደራት ኤርትራ ኣብ ሰሜን ኢትዮጵያ ዝርከቡ ብዙሓት ከባቢታት ተቆጻጺሮም ይርከቡ እዚኦም ድማ ሙሉእ ብሙሉእ ኣብ ውሽጢ ሉዓላዊ ግዛት ኢትዮጵያ ዝርከቡ እዮም ኢሎም ኤርትራ ኣብ ቀርኒ ኣፍሪካ ዘይምርግጋእ ካብ ዘስዕብ ንጥፈታትን ካብ ጉጉይ ፖሊሲኣ ክትቆጠብን ድማ ንማሕበረሰብ ዓለም ጸዊዑ ማሕበረሰብ ዓለም ኤርትራ ምስ ዞባዊ ሰላምን ውህደትን ዝሳነ ሃናጽ መንገዲ ክትኽተል ጸቕቲ ክገብር ይግባእውን ኢሉ ሃገሩ ሰላም መረጋጋዕን ዞባዊ ምትሕግጋዝን ንምድንፋዕ ውፊቲ ከም ዝኾነት ዝሓበረ ጌዲዮን ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ዞባን ዝኽተሎ ጉጉይ ፖሊሲ ከውጽኦ ናብ ብሩህን ምትሕብባርን ዘለዎ መጻኢ ዝዓለመ ኣናእሽተይ ዝጭበጡ ስጉምትታት ክወስድ ከተባብዕዎ ጸዊዑ ኢትዮጵያ ኣብ ሓባራዊ ልምዓታዊ ዓቕምን ሓባራዊ ዕጫ ህዝብታት ቀርኒ ኣፍሪካን ዝተመስረተ ራእይ ዞባዊ ቁጠባዊ ውህደት ከም ዘለዋ ተዛሪቡ ኣብ መንጎ ጎረባብቲ ሃገራት ዝግበር ዘተን ሕድሕዳዊ መረድዳን ሓባራዊ ብድሆታት ንምፍታሕን ውሕስ ዕቤት ንምስጓምን ኣገዳሲ ከም ዝኾነ ሓቢሩ እቲ ሚኒስተር ጉዳያት ወጻኢ ኢትዮጵያ ምስ ኤርትራ ዘለዋ ዝምድና ብምጥቃስ ዋላ እኳ ልዕሊ ሉዓላውነትን ግዛታዊ ሓድነት ከቢድ ምትኾታኹን ግህሰትን ተተፈጸመ ኢትዮጵያ ከም ዝተዓገሰት ሓቢሩ ኢትዮጵያ ዘርኣየቶ ምዕቃብ ምእንተ ሰላም ክትብል ዝወሰደቶ ሕርያ ከም ዝኾነን እዚ ትዕግስቲ ንኹሉ ግዘን ብዘይ ቅድመ ኩነትን ክውሰድ ከም ዘይኽእል ኣጠንቂቑ ብተወሳኺ ኣብ ልዕሊ ኢትዮጵያ ምትኾታኹን ግህሰትን ይፍጸም ከም ዘሎ ዝተዛረበ ጌዲዮን መንግስቲ ኤርትራ ኣብ ልዕሊ መንግስቲ ብረት ንዘለዓሉ ጉጅለታት ንዋታዊ ድጋፍ ብምቕራብ ኣብ ውሽጣዊ ጉዳያት ኢትዮጵያ ኢደ ከም ዘእተወ ከሲሱ እዞም ናይ መንግስቲ ኣስመራ ምንቅስቓሳት ኢትዮጵያ ንባዕላ ክትከላኸልን መሰላን ክትኸብርን ብቑዓት ምኽንያት ከም ዝኾኑ እዩ እቲ ሚኒስተር ጉዳይ ወጻኢ ገሊጹ ዘሎ ጌዲዮን ኣብ ዝሓለፈ ወርሒ ጥቅምቲ እውን ብክልተ ጥቅምቲ ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ኣብ ዝጸሓፎ ደብዳቤ ኣብ ዝሓለፈ ኣዋርሕ ኣብ መንጎ መንግስቲ ኤርትራን ኣኽራሪ ህወሓትን ዘሎ ምሕዝነት እናነጸረ መጽየሎም ክልቲኦም ንኸምፋኑ ዝኣመሰሉ ዕጡቃት ጉጅለታት ብገንዘብን ብምውዳብን ይሕግዙለው ብምባል ከም ዝኸሰሰ ይዝከር ኣብ ኩናት ትግራይ በሓባር ተሰሊፎም አንጻር ትግራይ ክሳብ ምውጋእ ዝበጽሐ ልፍንቲ ኢትዮጵያን ኤርትራን ነቲ ኩናት ዝገተአ ስምምዕ ፕሪቶሪያ ስዒቡ ከም ዝፈረሰ ይፍለጥ ነዚ ስዒቡ ድማ ኣብቲ ኩናት መላፍንቲ ዝነበሩ ሓይልታት ብቁልዕ ዘይተኣወጀ ናይ ኣሰላልፋ ለውጢ ክገብሩ ግዜ ይወሰደሎምን ኣብዚ እዋን ኢትዮጵያ ልዕላቶ ንዘላ ሕትዋንነት ኣብ ደገ ባሕርን ቀይሕ ባሕርን ኢትዮጵያን ኤርትራን ዳግማይ ናብ ኩናት ከይኣትዋን ንብዙሓት ዘሻቀለ ጉዳይ ኮይነሎም ሰብ መዚ ኤርትራ አዲስ አበባ ብዛዕባ ኣብ ደገ ባሕሪ ትህቦ ዘላ መግለጽታት ንሉዓላውነት ኤርትራ ዝጥሕስ ከም ዝኾነ ገሊጾም እዮም ሚኒስተር ጉዳያት ወጻኢ ኢትዮጵያ ጌዲዮን ዋንነት ኣብ ደገ ባሕሪ ንኢትዮጵያ ናይ ህላዊ ሕቶ ምዃኑ ብምግላጽ ልዕሊ 130 ሚልዮን ህዝቢ ናብሩ ክመርሕ ዘኽእሉን ንጡፍ ቁጠባ ኣብ ደገ ባሕሪ ክወሓሰሉ የድልዮ ኢሉ ብተደጋጋሚ ዝገልጽዎ ዘለዉ እውን እዩ እቲ ቀዳማይ ሚኒስተር አብይ አሕመድ ሓዊሱ ብዙሓት ሰብ መዚ ኢትዮጵያ ልዒሎሞ ንዘለዉ ዋንነት ኣብ ደገ ባሕሪ ቀይሕ ባሕርን ኤርትራ ነጻነታ ኣብ ዝረኸበትሉ እዋን ኣብ ምቁጽጻር ወደባት ጌጋ ከም ዝተፈጸመ ይምግቱም
زخبركم تخطاتلتنا لومي زبلنا يوم الدلاونا أبسبقينا لنا أوانهم تقصين حبريتاتات نكي حلفكم حزين نزا channel سبسكرايب لايك and كومنتين بمقبار كتكتاتلنا نلاو بكم سلام